سمع دلغو أميتش نسخة كويت سمعني غازلغا عين سمع كان لنا تقرارات على تكا أبحثي كأتو أقدمه أتو منستاب مستقلو نايسرح ساعكها أبزن هزبها كتمايت ممساعكا بتعمي كمسكنا كايدلي قدامي تحطي انت أعتقد محجز تقبر بايتو بمرقص كونينكم أخم بمرقص صحفات دوكمنتون علو مسايون علو اتي مخوننيكم مغنيات كا نقول زي ساتف بايتو تدعو خينو أعناو بايتو إلكم ون قمقامكم هيبكم ليو إذا حجز قبر زلون قنبت بحال زلو خي مرقصكم أتنايك أدم ديكم زلوكم نقول انت زي ترنيفوس معناتني 15 ودباتين يزبحال زلو وسينو ميم كا معلتي دحر وسينو ما بقعزوت زرائلو نجر ولا حنتي لن سلازي مرقصكم ما منتالو اتغالي تحطو بزح سب الشكت ألا الزرار بالله بزح سب انتايبل ندخ ولع طفقت بالزرواء إثيوبيا مكالة سينا أيكونن ندابلت زمزمزلا أكلات له أنت غتك أملا أنت خسروا له أبزخ انتاي ميزان علىك زين ينزبز كان ويل مساء قصلا بيله عبدن بتقاومه كلن دلاي فتح نبلو تقاومي ودبات نبلو رأيه حنتيا أب كل برنامج بوليسنا أنصار سرعة يقدف إذا سرعة الجيسكا ديمقراطية وزغنة هاجر نمسراتي أنت دعهم أخوينو اتحدنت بزعبة حدنت من بزح تزاريبك اتحدنت دعابي له سبات جم زبلاش وزلو ويش ناي وصا حيلي زبلاش وزلو سبات جم انكليل زبلو وزلو ويش دفيت كالا الله نزيئن اتملس لي بخبرت يحطت مالتي ان لي ما يكفري سلام انا دي ادمينات سلام جزاء سلام كورا بنا من مستعب بسمرو سمع له انا اوكي ناتي كودا حنحصري لا كبوليتيكا قرب مستحج قرب تتناقف صنيحه بزح حتى ناي مطرشتا زعفكم مع مدري اب حزبي تبركتو حاجزات بفلاي اب سودان اثيوبيان كم ناي معدو وي ناي معدو سدرا عينه كالو ناي تمرتن ناي كالنا قداس زغونه تحتوناتي اب اثيوبيان سودان بفلاي زقنحه حاجزات بأنصارو انتاي لنا بزوانزي اتي ناي حزبنا شيفت كبر زلو اتي اب سودان ناب اثيوبيان زنبره ناب اوروبا زاتو دول ببزحي ناب اوروبا زاتو دول حزبي اب زوان زحلفا 5 7 عامت ترينا تطو زيبل وحزي ارتراوي كابتي دصنحه ابزن هاجرات عصفتاتناتن يمصل نزي مصنعتي غيركم لدو مصنعتي غيركم مخنياتو تحاجزات ناب سودان ناب اثيوبيان زبل زنبره ميبي غليو اتي اب اثيوبيا ناب سودان زنبره شجراتن نوح صقماتن زنبرو مشغرو ناب اوروبا اتلو اب اوروبا من اسياتن هصاناتن ويكا تحت ادمه ببزح نرلنا نابኦም ዝተኮረ حاجزات نابኦም ዝቀንዐ ብዝተፈላለየ መለያት ሓገዝ የድልዮም መጽናዕቲ ወሲድኩም ተኾንኩም ወይ ከዓ ሕጂ እውን ናብኡ እቲ ብዝሒ ወሕዚ ኤርትራውያን ካብተን ክልተ ሃገራት ተጠቐስኩመን ዝመፁ ዘለዉ ኣብ ኤውሮፓ ዝኣትዉ ዘለዉ ምስ ሽግሮም ምስቲ ፀዓቂ ናይ ስደተኛታት እውን ኤውሮፓ ይከኣለቶን ኣለና ኩሉ ንሕና ግን ከም ኤርትራውያን ዜጋታትና ሽግራቶም ሒዞሞ ዝመፁ ክሳብ ኣብ ነብሲ ቅትለት ዝበፅሑ መዓት ኣለዎ ማዕስከራት ሕርኬትካ ብቮለንተሪ ካብ ኣባላትኩም ተዋፍርዎ ኣድላይ ሓገዝ ማለት ሓበሬታ ካልእ እውን ኣለኩም ዶ ከም ውድብ ዋላ ምስ ካልኦት ውድባት እውን ሓቢርኩም ሓገዝ ንህዝቢ ንምብርካት ኣብ ኤውሮፓ ሓሲብኩሞ ኣብ መደባትኩም ዘሎ ትታሕቱ ማይክ ኦኬ ቴንክ ዩ መጀመሪያ ጎድፋዘር ክልተ ሰለስተ ሕቶታት ይመስለኒ ሓደ ብዛዕባቲ ነቲ ቅድሚ ሕጂ ዝነበረ ባይቶን ኩሉ ስለዘየሳትፍ ኢልኩም ኮኒንኩምዎ ዝብል ማለት እዩ እወ ንሕና ኣብ መቋም ናይ ምሕዝነት ይኹን ናይ ኪዳን ይኹን ናይ ዋዕላ ከም ውድብ ዝተሳተፍና ኢና ማለት እዩ ፒዲፒ ዘይኮነ ኣብቲ ግዜ እቲ ከም ክልተ ሰልፍታት ነርና ማለት እዩ እቲ ዋዕላ ክግበር ኤርትራዊ ክሳተፎ ወኩሉ ውድባት ክሳተፎ بمصنعتي كخون إلنا ون مصنعتي جرنا زقربنا يو صحف نيرو ناي مسجاجر مدرخ زبل صحف وزته مالتيو
ስለዚህ ነዚ ኩሉ ዘጠቃለለ ኣገባብ ተኸቲሉ ዝግበር ዋዕላ ክግበር ኢና እንደሊ ነርና ስለዚ ንሕና ብመሰረቱ አንጻር ዋዕላ አንጻር ምእካብ አንጻር ምጥርናፍ ኣይነበርናን ማለት እዩ ግን ኩሉ ዝገበርናዮ ፈተነታት ከዓ ተቐባልነት ኣይረኸበን ሰማዒ እዝኒ ኣይረኸበን ንሕና ኣብ ጉባኤ ናይ ምፅንባር ከለና ብዙሕ ጉዳይ በታ ፈጻሚት ሽማግለ ዝነበረ ሽዑ ተወዲኡ ንሕና ዘይተሳተፍናዮ ማለት እዩ ዘይተሳተፉ ውድባት ነይሮም ክሳተፉ ዘይተሳተፉ ሲቪላውያን ማሕበራት ነይሮም ክሳተፉ ዘይተሳተፉ ሩማት ነይሮም ክሳተፉ ጠለባት ኣቕሪብና እቲ ግዜ እውን ክናዋሕ ን6 ወርሒ ሓቲትና ብፍጹም ኣይከውን እዩ ስርዓት ወድቕ ኣሎ ተባሂሉ ኩሉ ዘቀረብናዮ ጠለባት ኣይ ሰማዒ ኣይረኸበን ሰማዒ ብዘይተረኽበሉ ኩነታት ከዓ ንሕና ክንገብሮ ዘለና ንሕና ነፍስና ስሒብና ብናሕና ኣገባብ ምጓዓዝ እንተዘይኮይኑ ካል መተካእታ ኣይነበረናን ገዲፍናዮ ማለት እዩ ሕጂ እንተሪእናዮ 6 ወርሒ ምፅባይ ዘይኮነ ክንደይ ዓመታት ከማን ኣብ ምፅባይ ኣቲና ማለት እዩ እወ ቅድሚ ዋዕላ ምእታውና እውን ብዛዕባ መጻኢ ዕድል ናይ ኪዳን እንታይ ክኸውን ኪዳን ክቕፅል ድዩ ዝግበር ዋዕላ ሲ ተኣኪቡ ሪኮመንዴሽንስ ንኪዳን ድዩ ክህብ ዋላስ መተካእታ ናይ ኪዳን እዩ ክፈጥር እዚ እውን ተራዳዲእና ኣሎ ክንኣትሎና እምበር ኣብ ጉባኤ ኣቲኻ ብሓደ ብክልተ መዓልቲ ዘይውዳእ ክኸውን ይኽእል እዩ ዝብል ርእቶ እዩ ነይሩና ማለት እዩ እዚ ኩሉ ሰማዐ ምሳዕበየ ከዓ ንሕና የለናን እቲ መገዲ ከዓ ፃዕዳ ፅናሕኩም ንሕና ግን ኣብዚ የለናን ኢልና ስሒብና ማለት እዩ ኣይኮነናዮ ነቲ ጉዕዞኦም ግን ክዕወት ኣይክእልኒ እዩ በዚ ኸዶ ዘሎ ብተብተብ ክዕወት ኣይክእልኒ ዝብል ገምጋምን ሚዛንን ነይሩና ካብቲ ገምጋምና እውን ብዙሕ ዝረሓቐ ኮይኑ ኣይረኸብናዮን ትውፅኢቱ በሃልቲና ማለት እዩ ሕጂ እውን ኣብ ናይሮቢ ይኹን ዋላ ኣብ ኣዋሳ ይኹን ኣብ ካልእ እንገብሮ ክስታያት ንኩላህና ዘሳትፍ ክኸውን ኣለዎ ባዕሉ ደልዩ ኣይሳተፍኒ እንተዘይሉ ሓደ ኣካል ንሕና ሳይግባአካን እዩ ኢልና ከነጓንዮ ዘለና ኣካል ክህልወና የብሉን ዝብል ሒዝና ኢና ንኸይድ ዘለና ስለዚ ኣብቲ ናይ ናይሮቢ ዘይተሳተፉ ውድባት ነይሮም ገለ ጉድለታት ነይሩ ቴክኒካል ጉድለታት ኣብ መንጎቶም ኣዳለውትን እቶም ክሳተፉ ዝነበሮምን እዚታት ተኣሪሙ ብድሕሪ ሕጂ ኩሎም ዝሳተፍሉ ክኸውን ንምግባሩ ፃዕርታት ይካየድ ኣሎ ማለት እዩ ስለዚ መርገፅና ሕጂ እውን ኩሉ ዝሳተፈሉ ክኸውን ኣለዎ ዝብል እዩ ማለት እዩ ተኻልኢቲ ኢትዮጵያ መቃለሲ ቦታና ኣይኮነን ዝብል ንሕና መቃለሲ ቦታና እዩ ኢልናስ ኣብ ኢትዮጵያ በፅሕፈት ኣሎና ኣባላት ኣለውና ንንቀሳቀሰሉ ኣለና ካብ ኢትዮጵያ እውን ብዙሕ ኣይኮነን ግን ነቲ ብኢትዮጵያ ነካይዶ ናይ ሰልፊ ንጥፈታት ዝኸውን ሓገዛት ይወሃበና ስለዚ ጎረቤትና እዮም ከም ጎረቤትና ከዓ ዝቀረበ ክንቃልሰሉ ንኽእል ቦታ ኢትዮጵያ ሱዳን ጅቡቲ የመን ወዘተ ወዘተ እዩ ስለዚ ካብኡ ፈሊና ኣይንሪኦን ኢና መቃለሲ ቦታና እዩ ዝብል እምነት እዩ ዘለና ማለት እዩ እታ ሳልሰይቲ ሕቶ ኩላ ኣብ ኤርትራ ብዙሕ ስርዓት ኣውዲእካ ዲሞክራሲያዊ ስርዓት ምትካል ዝብል ኩሉ እምነት ከም ዘለዎ ይገልጽ እቲ ሓድነት ከዓ ስለምንታይና ከነረጋግፃ ዘይከኣልና ዝብል እቲ ሓድነት ከነረጋግፃ ዘይከኣልና ማለት ብዛዕባ ሓባራዊ ስራሕ ብዛዕባ እቲ ዕማምና ንሕና ዘሎና ተረድኦ ጉጉይ ስለ ዝኾነ ኢና ከነረጋግፆ ዘይከኣልና ኣብ 2015 እወ ኣብ ካብ ኦገስት ክሳብ ጃንዋሪ 6 ወርሒ ዝኸውን ኣብ ወንበራት ናይ ኩሉ ውድባት ተኣኪቦም ማለት እዩ እንታይ እቲ ፀገምና ዝብል ድኽመታትናስ እንታይ እዩ ዝብል 21 ነጥብታት ጠቂስና ነርና ሽዑ ካብቲ ድኽመትና ንብሎ ንሱ ገለ ካብኡ ከዓ ንኣብነት ከምዚ ፅባሕ ክግበር ዘለዎ ነገር ሎሚ ክግበር ኣለዎ ኢልና ንሰሓሓብ ስልጣን ንጓየሉ እዋን ዘይኮነ ምእንቲ ስልጣን ንቆራቆስ ኣብ ክንድቲ ንኩላህና ዘሳምዕ ዝተሳማዕናሉ ነጥብታትን ቻርተራትን ምኽባር ናይ ሰልፍና ሓታት ጥራይ ከነረጋግፅ ንደሊ ወዘተ ወዘተ ኢልና ኣሎ ዝበሃል እኮታ 21 እሱ እውን ፆሚቕና እምበር ክሳብ 45 ጠቂስና ነርና ማለት እዩ ጉድለታትና እዚ ጉድለታት ኣለና ኢልና ማለት እዩ
ስለዚህ ተመሰረታው ንሕና ሓቢርና ክንሰርሕ ዘይኽእለና ዘሎ ናህና ጉድለት እዩ ናይ ጽባሕን ናይ ሎምን ዕማም ምድውዋስ ሎሙ ክንገብሮ ዘለና ነቲ ስርዓት ምውዳቕ እዩ ብዛዕባ ጽባሕ ኣብ ኤርትራ ክትመጽእ ዘለዋ ስርዓት እንታይ ክትከውን ፌደራላዊ ድያ ቀዋማዊ ድያ መስር ርእሰ ውሳኔ ክሳዕ ምግንጸል ዲ ወዘት ብዛዕባ እዚ ክንዛረብ እንድሕር ኮይንና ክንሰማዕ ኣይንኽእል ኢና ሕጂ ክሰማዕና ዝኽእል ነዚ ስርዓት እዚ ነውድቆ ኣብ ቦትኡ ከዓ ሃገራዊ መንግስቲ ሃገራዊ ሓድነት ነቕውም ንሱ ከዓ 2 ዓመት 3 ዓመት ንህቦ ናብ ቀዋማውን ዲሞክራሲያውን ስርዓት ንተኽለሉ መስርሕ ኣካይዱ ናይ ምስግጋር መሳይዱ ናብ ምርጫታት የብፅሓና ኣብዘን ነጥብታት እዚአን ጥራይ ተሰሚዕካ እንተ ደኣ ተቃሊስካ ክትዕወት ትኽእል ኢኻ ማለት እዩ ኣብዚ ናህና ተመክሮ ግን ኩሉ እቲ ፖለቲካዊ ውድብ ነናቱ ኣጀንዳ ከእትወሉ ይደሊ ነቲ ዕላማ ሽዑ ፋሕ ይብል እቲ ናይ ሃይማኖት ነጥቢ ክትኣትወሉ ይደሊ እቲ ናይ ብሄር ክትኣትወሉ ይደሊ እቲ ናይ ሴኩላር ክትኣትወሉ ይደሊ ስለዚ ከሰማዕና ዝኽእል ነገራት ረሲዕና ሽዑ ኣብቲ ዘፈላለየና ጥራይ ዕንክሊል ንብል ማለት እዩ ታሕቶ ግን ነስርዓት እዚ ነልግሶ ዲክታቶሪዩ ድሕሪኡ ምውዳቁ ከዓ ስልጣን ናይ ኩሉ ህዝቢ ኣብ ውሽጢ ዘሎ ደገ ዘሎ ተቃዋማይ ዝሳተፎ መሰጋገሪ መንግስቲ ንገብር እዚ ናይ ክኢላታት መንግስቲ ክኢላታት ዝቀውም መንግስቲ ክኸውን ይኽእል ንሰማዓሉ ወይ ከዓ ወከልቲ ናይቶም ተቃወምቲ ዝበሃሉ ውድባት ዝቀውም መንግስቲ ክኸውን ይኽእል ብድሕሪኡ ሽዑ ተን ቅዋምካን ናይ ምርጫ ሕግታትካን ፓርላማኻን ወዘተን ዝቆመሉ ባይታታት ምንጻፍ እዩ ዕማም ናይቲ ግዝያዊ መንግስቲ 2 ዓመት ይኹን 3 ዓመት ዝጸንሕ መንግስቲ ከም ንሰማዓሉ ንሱ ብዘዳለዎ ምርጫታት ኣቢልካ ከዓ ናብ ዲሞክራሲያዊ ስርዓት ክትትከል ትሰጋገር ማለት እዩ ንሕና ግን ካብ ሕጂ ትሒዝና እዞም ኣብዚ ዘለና ጽባሕ ከድና ኣብ ኤርትራ ፓርላማ ክንህሉ እዚ ሕጂ ዘሎ ፕሮግራምና ከምኡ ኢሉ ኣብ ኤርትራ ከዓ ክሰርሕ ክንገብሮ ንደሊ ስለ ዘለና ኣብዚ ትጸገማት ዝፍጠር ዘሎ ስለዚ ትጸገማት ናህና እዩ ካብ ግዳም ዝመፀና ጸገማት እውን የለን ማለት ኣይኮነን ግን ንሕና ሓደ እንድሕር ኮይንና ንዝኾነ ይኹን ጸገማት እውን ክንሰግሮም ኸኣልና ሓደ እንድሕር ዘይኮንካ ግን ካብ ግዳም ሻዕብያ ድዩ ጎረባብቲ ድዩ ዋላ ድዩ ዝኾነ ሓይሊ እውን ኢዱ ከእትወሉ ይኽእል እዩ ማለት እዩ ስለዚ ትሽግር ናህና እዩ ባህልቲና እዚኣ ናይ ጎድባሃ ዞርያ ናይ ሓይሊ መንእሰይ እቲ ሕቶ ናቶም ኣብዚ ኤሮጳ ዝኣቱ ኤርትራውያን ስደተኛታት ንዖም ከእንታይ ሓገዝ ትገብሩ እዩ ዝብል ከምቲ ዝበሎ ሓይሊ መንእሰይ ዝበሎ ዝበዝሕቲ ኣብ ኢትዮጵያ ናብ ሱዳንን ዝጸንሐ ስደተኛ ናብ ኤሮጳ እዩ ዝሰግር ምክንያቱ ንዘለዓለም ኣብቲ መደበር ስደተኛታት ኮፍ ክብል ኣይኽእልኒ ትዓንተወይ ዝበልናዮ መፍትሕታት እንድሕር ዘይሩሉ ክመሃር ክሰርሕ ኣብኡ ኮይኑ ሓዳሩ ናብ ርኡ ክገብር ዕድል እንተዘይ ተኸፊቱሉ ነታ ዝመፀት ፀገም ትምፃእ ኢሉ ነታ ባሕርን ምድረ በዳን ሰጊሩ ዕድሉ ርኡ ናብ ኤውሮጳ ምእታው እዩ ዝመርፅ ማለት እዩ ኣብ ጉዕዞ ዘጋጥሞ ከዓ ብዙሕ ፀገማት ኣሎ ብዙሕ ሽግራት ከዓ የጋጥሞ ማለት እዩ ብገንዘብ ጥራይ ዝረአ ዘይኮነ ከምቲ ዝበሃል ዝነበረ ኣብ ስነ ኣእምራዊ ኣብ ክስታያቱ ብዙሕ ዝወርዶ ሃሰያታት ኣሎ ማለት እዩ ነዚታት ከእንታይ ኢኹም ሓገዝ ትገብሩሉ እዩ ዝብል ንሕና ኣብዚኣ እታ ንገብራ ሓገዝ ድርክት እያ ንሳ ከዓ ኣብዚኣ መፂኡ ከመይ ገይሩ ሕጋውነት ረኺቡ ተቐባልነት ረኺቡ ከም ስደተኛ ክነብረሉ ዝኽእል ኩነታት ይፍጠረሉ እዚኣ እያ እታ ዓቕምና ማለት እዩ ካብኡ ንላዕሊ ዝግበር ደገፍ ግን ዝያዳ ካብ ናይ ፖለቲካዊ ውድባት ኣነ ነቲ ሲቪላዊ ማሕበራት እዩ ዝምልከት ማሕበር ባህላዊ እተን ሲቪላዊ ማሕበራት ስርሖም ንሱ ክኸውን ኣሎ ንከምዚኦም ዝኣመሰሉ መንእሰያት እቲ ማሕበር መንእሰይ ይከታተሎም ደቂ ኣንስትዮ ይከታተሎም ምስ ከምአን ዝኣመሰላ ማሕበራት ናይቲ ዝርከባሉ ሃገራት ተራኺበን ድማ ሓገዝ ሕክምና ዘድልዮ ሕክምና ገለ ዘድልዮ ገለ ምኽሪ ዘድልዮ ምኽሪ ብዙሕ ክእለት ዝሓትት ነገራት እዩ ማለት ብደረጃ ኤርትራውያን ክንገብሮ ዘይንኽእል ናይ ስነ ኣእምራዊ ፀገማት ሓገዝ ኣብዚ ዓዲ እዚ ግን ክገብርዎ ዝኽእሉ ስለ ዘለዉ ምስኦም እናተራኸብካ ንሳቶም ኣብዚ እንግዲኦም ከበርክቱ ሓገዝ ምሕታት ምተኻእለ ማለት እዩ ስለዚ እቲ ስራሕ ስንማ እንተተመቃቐልና እዩ ብፖለቲካዊ ውድባት ዝግበር ስራሕ ኣይኮነን እዚ ፖለቲካዊ ውድባት መብዛሕትኡ ግዜ ንፖለቲካዊ ሰዓቢ ንምክሳብ ዝገብርዎ
ጉያይ ዝገዝኦም ማለት እዩ እቶም ሲቪላውያን ማሕበራት ከዓ ንከምዚ ዝኣመሰለ ንስደተኛ ንደቂ ኣንስትዮ ንቆልዑ ገለመለ ንምድጋፍ ተባሂሉ ብኡም ደረጃ ዝቀውም ማሕበራት ስለ ዝኾነ ንጥፈታት ናይተን ሲቪላውያን ማሕበራት ክኸውን ኣለዎ ዝብል ተረድኦ እዩ ዘለኒ ወዲ ኣለኹ ቴንኪ ጉዳይ እንታይ ኢልካ ነርካ ብዛዕባ ኣብ ባይቶ ዘእተወኩም ነገር ናብቲ ባይቶ ይኽምለስ ኣብ ባይቶ ዘእተወኩም ምክንያት ዝሓተትኩም ሕቶታት ነይሩ ንሱ ክምለስ ስለ ዘይከኣለ ከዓኒ ክንኣቱ ኣይከኣልናን ሓደ ናይ ጉዳይ ኪዳን ኣብ ምንታይ መዕርፎ ይገበረሉ ሕቶ ተሳትፎ ናይ ህዝቢ ከመይ ይኹን ዝብል ነገራት ሓቲትካ ኣምፂኻ ነርካ ብመሰረቱ ሕጂ ኣብ ውሽጥኩም ካብ ዝፈላለየኩም ነገር እየ ዝዛረብ ዘለኹ ኣብ ውሽጥኩም ዝፈላለየኩም ነገር ሓደ እዚ ዝበልካዮ ነገራት ኣይነበረኒ ሕቶ ኪዳን ኣይነበረኒ ኣጀንዳ ኣይነበረኒ ኢልካ ሕቶ ኪዳን ኣይነበረኒ ሕቶ ኪዳን እሞ ኣይተላዕለን ሕቶ ውክልና ከመይ ይኹን እዩ ነይሩ ሕቶ ውክልና ንሕና ሰለስተ ፖለቲካ ውድባት ኢና ዝበዝሐ ቁፅሪ ይወሃበና ደይኮነን ነይሩ ሓደ ካልኣይ ፈጻሚ ሽማግለ ሓላፍነት ሂባ ማእከላዊ ሽማግለ ንፈጻሚት ሽማግለ ሓላፍነት ሂባታ ኣሰናዳኢ ሽማግለ ክትቀውም እሞ ከዓ ብክልተ ሲሶ ድምፂ ክውሰን እዚ ኣይከውንን እዩ ማእከላዊ ሽማግለ እዩ ከዳልዎ እቲ ፈጻሚት ኣካል ስራሕ ናይ ፈጻሚት ኣካል ማእከላዊ ሽማግለ እዩ ነሰናዳኢ ሽማግለ ከቆሞ ዘለዎ ዶ ኣይኮነን ነይሩ ክልተ ሳልሳይ ንሕና ፈጻሚት ሽማግለ ኣባላትና ኣብ ዘይብሉ ኣሰናዳኢ ሽማግለ መሪፃ ብክልተ ሲሶ ኣባልና ይነበረን ኢሉ ኢልኩም እሞ ኣባልኩም ወስኹ ተባሂልኩም ነርኩም እንዲኹም ሕራይ ኣባላትኩም ኣምፁ ተባሂልኩም ነርኩም እንዲኹም ስለዚ እዚ ከመይ ኢኻ ትሪኦ እዚ ኩሉ ግዜ ብኣባላትኩም ዝበሃል ነገር እዩ ሓደ ካብቲ መፈናቀልኩም ከማን እዚ እዩ ነይሩ ኣብ ውሽጢ ኢፒዲፒ ዝተረኽበ ምፍንጫላት ከዓ እዚ እዩ ነይሩ ስለዚ እዚያ ከመይ ትሪኦ ሓደ ኣጀንዳ ይነበረን ኢልካ ኣጀንዳ ረኣኒ ህግደት ከመይ ይእለ መሰጋገሪ መንግስቲ ከመይ ይሰናዶ ሓድነት ህዝቢ ከመይ ይረጋገፅ ዝብል ዶ ኣይነበረኒ ከምኡ እንዲ ነይሩ ስለዚ ኣጀንዳ ይነበረን ዝበልካ ደኣ ኣጀንዳ ነይሩዎ እንድዩ ስለዚ እዚ ምስቲ ዝበልካዮ ነገር ተጋራጫዊ ኮይኑ ስምዓን ኣሎ እዚኦም ከተብርሃለይ ክትምልሰው ሓደ ካሊእ ብዛዕባ እንታይ ኢልካ ፀኒሕካ ሕጂ ዓንተ ክትዛረብ ከለኻ ግደ ፖለቲካዊ ውድባትን ግደ ሲቪክንሲ ማለት ክፍለ ኣለዎ ኢልካ እሞ ሓደ ካብቲ ምክንያት ዓንተ ወይ ዘቕረብካዮ እንታይ ድዩ ነይሩ እዚ ኣኼባ እዚ ናይ ፖለቲካዊ ውድባት ተሳትፎ እዩ ነይሩ ናይ ፖለቲካዊ ውድባት ተሳትፎ እዩ ነይሩ ናይ ህዝቢ ተሳትፎ ዘረጋገፀ ኣይነበረን ኢልኩም ነርኩም እዚ ኣብ ሞምስታ መጨረስታ ዘፋትሓትኩም ነገርሲ ኣይትጋራጨውን ዶኒ ሓፍትና ክስተውን ሓቲታታ ነይራ ገላዊት ሓቲታታ ነይራ ካልአይቲ ሳልሰይቲ ከም ረኣታት ሕጂ ኸ ከመይ ኢኻ ትሪኦ ንስኻ እቲ ሃገራዊ ግንባር ባይቶ እናሃለወ ሃገራዊ ግንባር whoever ኪዳን ይኹን ሽዱሽተ ፖለቲካዊ ውድባት ይኹን ክህልዋ ተኣምን ዲኻ እንታይ ፀገም የምፅእ ሃገራዊ ግንባር ምህላው ምስ ባይቶ ኣሎ ሃገራዊ ግንባር ከዓ ኣሎ ሃገራዊ ግንባር ትምጥኸብ ናይ ተኩለን ሃገራዊ ሓልታት ዝፈጥሮ ግንባር እዩ ስለዚ ብኣረኣታት ደረጃ ነቲ ባይቶ ንዕኡ ኣብ መምርሑ እጃሙ ዝፃወት ኣብ ምዕላዩ ግድኡ ዝፃወት ግንባር ክህሉ ከመይ ትሪኦ ቴንክ ዩ اوكي ثانك يو دولفين تحتو نصرتيا مالتيو سلمتايكم ابتناي مدرخ تساتفو ابتناي بايتو زي تساتفو زبلي مالتي اتي حتو مستناي ازيتون كخيد زخيلي مالتيو ابتي ناي بايتو زي تساتفنالو مخنياتات عنتوي تقيسه نيره مالتي اجر مقدي زون نقل ناي منش مخمل شي ناي اقازيت حطو مالتي حداتي وعلاه قبر كله زو على زنتاي يخملش زلو زبل حتى العلنا بايتو اب كده انت ما يطنا لنا تزاربنا لنا من البات زبص حنا حبريتا بب زطعمنا سلنلؤخو نفس وقف أبالنا حدا ودب تزدليو طراي يسمع تزدليو خا يقدفو يخون مالتي ስለዚህ ኣብኡ ናይ ኪዳን ሕቶ ተላዒልዩ ናይ ኪዳን ሕቶ እንታይ እዩ ክኸውን ናብዚ ዋዕላ ንኣቱ ኣለና ሕጂ እዚ ዋዕላ እዚ እንታይ እዩ ክገብር
ተኣኪቡ ሪኮሜንዴሽንስ ለቦታታት ተሕሊፉ ኪዳን ድሓርነት ለቦታታት ክፍጽም ድዩ ወይስ ንኪዳን ዝትክእ ካልእ ኣካል ኢና ክንገብር ኣብዚ ንዘራረብ ድሕሪኡ ተራዳዲእና ሽዑ ነቲ ዋዕላ ንኣትዎ ተባሂሉ ላ እዚ እቲ ዋዕላ እዩ ዝውድኦ እቲ ጉባኤ እቲ ኮንፈረንስ እዩ ዝውድኦ ተባሂሉ ተሓሊፉ ከምዚ ኣመሰለ ጉዳይ ከዓ ቀዲምካ ዘይተረዳዳእካ ኣሎ ኣብ ከምዚ ጉባኤታት ኣቲኻ ዝውዳእ ኣይኮነን ብግብሪ ከዓ ንሱ ተራእዩ ማለት እዩ ኪዳን የድሊ ነይሩ ዶ ኣየድልን ንዝብል ኣነ ብሽዑ ዝነበረኒ ኣረዳድኣ እንድሕር ኮይኑ እቲ ነቆሞ ባይቶ መተካእታ ናይ ኪዳን ክኸውን እዩ ንሕና ዝነበረና ኣረዳድኣ ማለት እዩ ግን የድልዩ ኪዳን ናይ ፖለቲካ ውድባት ነቲ ውድብ ዝመርሕ እዩ ዝብል ዕጋቢ ክትዓት እንድሕር መፂሙ ዓጊብና ክንቅይረሉ ንኽእል ኩነታት ምተፈጥረ ምናልባት ምተፈጥረ ማለት እዩ ግን ከይተረዳድኡ ስለ ዝኣተው ዘርጠብጠብ ከማን ተራእዩ ገሊኦም ኣባላት ናይ ኪዳን ኢና ኢሎም ገሊኦም ካብ ኪዳን ስሒብና ኢና ኢሎም ኣብ ባይቶ ኣለና እምበር ኣብ ኪዳን የለናን ኢሎም መዓት ዕግርግር እዩ ተፈጢሩ ማለት እዩ ሕጂ ብሃገራዊ ግንባር ዶ ዋላ ነቲ ጉባኤ ዝመርሕ ሃገራዊ ግንባር የድሊ ዶ ኣየድልን ተኣምን ዲኻ ኢላ ተሓተኒ ዘላ መንሽሙ ብዛዕባ እዚ ግንባር ሓደ ኣረዳድኣ ስለ ዘይነበረ ብዙሓት እዮም ስሒቦም ካብቲ ኪዳን ግንባር ድሕነት ስሒቦም ካብቶም እስላማዊ ውድባት ዝሰሓቡ ኣለዉ ኣነ ዝፈልጦም ማለት እዩ ኣብቲ ኪዳን የለና ናብቲ ባይቶ ግን ኣለና ዝበሉ ማለት እዩ ስለዚ ብዓሰርተታት ዝነበረ ኣብ መወዳእታ ክንደዮም ተሪፎም እቶም ብኪዳን ዝፅውዑ ውድባት እውን ንፈልጦ ኢና ማለት እዩ ስለዚ ሓደ ንሱ ነይሩ ካልኣይ ወርክሾፕስ ይገበር ተባሂሉ እዚ ወርክሾፕስ እዚ ከልዕሎ ዘለዎም ጉዳያት ኢልና ተዘራሪብ ከመይ ክካየዱ ከም ዘለዉ ከመይ ክፅውዑ ከም ዘለዉ እንታይ ዓይነት ወረቃቅቲ ክቐርብዎም ከም ዘለዉ ነዚ ምድግበር ከም ዘለዉ እንተባሂሉ እዚ ወላ ሓንቲ ዝተገብረሉ ምድላዋት ኣይነበረ ወርክሾፕ እናልካ ንነብስኻ ተተማራሪፅካ ናብ ጉባኤ ትኸደሉ ዓይነት ኩነታት ተፈጢሩ ብከምኡ ኣገባብ ከዓ ተኸይዱ ማለት እዩ ናይ መሰጋገሪ መድረክ ዝብል ፔፐር ኣቅሪብና ንሕና መፅናዕቲ ከም ሰልፊ ኣቅሪብናዮ ዝሓር እዚ ናይቲ ኪዳን ኮይኑ ኪዳን ዝመሓየሽ ኣመሓይሹ ዝጎድል ኣጉዲሉ ናይ ኪዳን ክኸውን ኢልና ኢና ኣቅሪብናዮ ክንዲ ንከምኡ ዝገብሩ ግን ሰልፊ ክስታይ ዘቕረቦ ወረቀት ዶ ገለመለ እናልካ ዶ ናብ ካልኦት ደገፍትና እዮም ዝብልዎም ወረቀት እናሰደድካ ነትኡ ዘሎ ሓሳባት ንምፅራር ብዙሕ ፃዕርታት ተኻይዱ ማለት እዩ እዚታት እዩ ነይሩ ማለት እዩ ናብቲ ክስታያት ናይቲ ምስቲ ኪዳንን ምስቲ ዝኸይድ ዝነበረ መስርሕ ናይ ዋዕላን ደየሰማዓና ነበረ ካልእ ከምቲ ኣጋዚት ዝበለቶ ንሕና ሰለስተ ውድብ ስለ ዝኾነስ ዝበዝሐ ቁፅሪ ናይ ውክልና ይወሃበና ኢልኩም ኣይበልናን በንፃሩ ንስኹም ሰለስተ ውክልና ክህልወኩም ነፍቅደልኩም እቶም ካልኦት ብክልተ ውከሉ ነይሮም ማለት እዩ ዝብል ጠለብ ኣቅሪቦምና ንሕና ነፂግናዮ ንሕና ከማኻትኩም ብክልተ ኢና ንውከል ግን ኣብዚ ዋዕላ እዚ ዘይተሳተፉ ሩምስ ኣለው ህዝባውያን ማሕበራት ኣለው ሃገራውያን ኣለው ንስኹም መሪፅኩም ዘእተኹምዎም ኣለው ዘይኣተው ከዓ ኣለው ክውሰኹ ዘለዎም ኣለው ኣብዚ ቁፅሮም ከዓ 24 እዮም ኢልና እቶም እትዮም ዘለዉ ብሽም ሲቪላውያን ማሕበራት 24 ኣብ ኣቃቂ ክሳተፉ ተወሲኑ ኣሎ 24 ዘይተሳተፉ ካልኦት ከዓ ተኸልኪሎም ዘለዉ ይእተው ሩምስ ነይሩ ናይ በዓል ጆከር ናይ በዓል ኤክስ ኤፍቢኣይ ናይ ደቂ ኣንስትዮ ማሕበር ነይሩ ኣብ ጀርመን ኣብ ካናዳ ነይሩ ብዙሕ ነይሩ ማለት እዩ ክሳተፍ ዘለዎ ማለት እዩ ሕጂ ርስዕ ኣይዝክሮን የኽሉቲ ኣብቲ ግዜ እቲ ዝነበረ እዚኦም ክሳተፉ ኣለዎም ኢና ኢልና ነዚኣ ከዓ ከምዛ ሕጂ ልክዕ ከምዛ ሕጂ ዝገበረታ ንሕና ዓበይቲ ውድባት ኢና ንሕና ሰለስተ ውድባት ኢና 23 ቦታ ይኽወሃበና ክንውከል ኣለና ኢሎም ሰልፊ ዲሞክራሲ ህዝቢ ኤርትራ ተባሂሉ ፕሮፓጋንዳ ተኻይዱ ማለት እዩ ክሳብ ሕጂ እውን ከምኡ ክበሃል ንሰምዕ ኣለና ማለት እዩ ንሕና ግን ሰለስተ ተዋሂቡና ላ ከም ውድብ ክልተ ኢና ንወስድ ክንዳኹም ኢና ንወስድ ካባኹም ንላዕሊ ኣይንወስድ ኢልና ኢና ዝመለስና ኣሎ ማለት እዩ እቲ
ዝበልናዮ ክስታት ንዘይተሳተፉ ሲቪላውያን ማሕበራት ዝምልከት እዩ ነይሩ ማለት እዩ ካልእ ብዛዕባ እታ ሰናዳይ ሽማግለ ምቋም ትሳድ ወሰነቶ ውሳኔታት ወዘተ ወዘተ ንሕና ኣብ ዘይነበርናሉ እዩ ተኻይዱ ኩሉ ንሃ ኣብ ምፅንባር ኣብዚ ጀርመን ጆከር ደይብሎ ኣብዚ ጀርመን ኣብ ምፅንባራዊ ኣኼባ ከለና ኩሉ ተኻይዱ ማለት እዩ ኩሉ ውሳኔታት ከዓ ሽዑ ተወሲኑ ስለዚ እቲ ሰብ ምውሳኽን ዘይምውሳኽን ሓደ ሰብ ምስዳድን ዘይምስዳድን ኣይኮነን ኣብቲ ውሳኔታት ናይቲ ዝኸይድ ዝነበረ መስራሕ ኣይነበርናን ኣይድለን እውን ነይሩ እቲ ናይ ሰለስተ ውድባት ሓድነት ብጣዕሚ ኣሰንቢድዎም ስለ ዝነበረ ይድግፍዎ ስለ ዘይነበሩ ነዚ ሓድነት እዚ ከመይ የፍርሱ ዳኣ እምበር እዚ ሓድነት እዚ ከመይ ይዓቢ ከመይ ይጉልብት ከመይ ክድገፍ ኣለዎ ካብቶም ሽዑ ዝነበሩ ውድባት ምዝ ዝደጋገፍ ዝነበረ ኣካል እውን ኣይነበረን ማለት እዩ ስለዚ እቲ ዘይነበረ ኩነታት ከም ዝነበረ ጌርና እንተገለጽናያ ጥቕሚ የብሉን ማለት እዩ ካልእ ካብቲ መንሽሙ ዘለዓለቶ ጋዜት እቲ መፈናጨሊኹም እውን እዚዩ ነይሩ ኢላ ማለት እዩ ብዛዕባ መፈናጨሊ ናይ ሰውራዊ ባይቶ ብልክዕ ኣይትፈልጥዮን ኢኺ ኣነ ግን ብርግጽ እየ ዝፈልጦ ምስ ሰነዳቱ ምስ ገሊኡ ማለት እዩ ዘፈናጨለና ምክንያት ካልእ እዩ ነይሩ ኣብቲ ሰልፊ ዘምፃናዮ ለውጥታት ኣብቲ ሰልፊ ዘምፃናዮ ምምሕያሻት ወዘተ ነይሩ ማለት እዩ ኣቦ ወንበር ቀይርና ገለ ቀይርና ወዘተ ማለት እዩ ካብኡ ዝነቐለ ፀገም እዩ ነይሩ እምበር ትስኺ ትብልዮ እሱ ድሓር እዚኣቶም እዚኦም ኣይንኸይድኒ ኢና ኢሎም እዚኦም ኣይንሰርሕኒ ኢና ኢሎም ገለመለ ተባሂሉ ዝተገብረ ፕሮፓጋንዳታት እሱ ንጎኒ ረስዕዮ ንሕና ዘፈናጨለና ምክንያት ግን በቲ ኣብ ሰውራዊ ባይቶ ኣብ ጉባኤ ዝገበርናዮ ሓድሽ ለውጥታት ዝዓገበን ዘይዓገበን ኣካል ነይሩ ንሱ እዩ ነይሩ እቲ ጠንቂ መፈናጨሊና እምበር ኣብቲ ከመይ ንስራሕ ምስቶም ተቃወምቲ ውድባት እሞ ኣብሞ ብዝርዝር ተኣቲና እሞ ካልእ ክመፅእ በንፃር እዩ ክመፅእ በንፃሩ እቲ ንስኺ ትብልዮ ዘለኹ እዩ ክመፅእ ግን ንሕና ኣብ ከምኡ ኣቲና ሕጂ ኣብ ዘየድሊ መሰሓሓባት ምክሳሳት ወዘተ ክንኣቱ እውን ኣይንደልን ኢና ማለት እዩ ብዛዕባ እቲ ናይ ናይሮቢ ኣኼባ እንድሕር ኮይኑ እቲ ናይ ናይሮቢ ኣኼባ ናይ ፖለቲካዊ ውድባት ኣኼባ እዩ ነይሩ ኩሎም ፖለቲካዊ ውድባት ከዓ እዮም ክሳተፋ ተፈቲኑ ማለት እዩ መጀመርያ ኣብ ባይቶ ዘለውን ወፃኢ ካብ ባይቶ ዘለናን ንኩላህና ክረኽቡና ፈቲኖም ኣብ ባይቶ ዘለዎ ኣካላት ሓደ ሰብ መዚዞም ሕዲን ይራኸቦም ነይሩ ካብ ባይቶ ወፃኢ ዘለና ከዓ ዓንደ ብርሃን ተመዚዙ ይራኸበና ነይሩ ማለት እዩ ስለዚ ንሕና ኦኬይ ክንሳተፍ ኢና ፅቡቅ እዩ ኩላህና ንሳተፈሉ ኣኼባ ቅቡል ኢልና ኢና መፂና ማለት እዩ ኣብ ባይቶ ዝተፈጥረ ፀገማት ግን ካብ ባይቶ ወከልቲ ባዕላቶም ክመርፁ ኣይከኣሉን ስለዚ እቶም ዝደልዩ ይሳተፉ እቶም ዘይደልዩ ኣይሳተፉን ንስኻትኩም ከም ባይቶ ዘይኮነ ከም ውድባት ረኸቡና ተባሂሉ ከም ውድባት ረኺቦምዎም እቶም ክሳተፉ ዝደለዩ መፂኦም ክሳተፉ ዘይከኣሉ ከዓ ኣይመፁን ማለት እዩ ኣብ ገሊኡ ክንሳተፍ ንደሊ ነርና ግን እቲ ዕድመ ኣይበፅሓናን እቲ ቲኬት ኣይበፅሓናን ዝብሉለው እዚ ንመድረኽን ንዕኦምን ዝምልከት ይኸውን ማለት እዩ ግን እቲ መበገሲ ናይቲ ሓሳብ እንድሕር ኮይኑ ኩሎም ቶም ፖለቲካዊ ውድባት ኢንፋክት ሓደ እቲ ናይ ናይሮቢ ኣኼባ ክብገስ ከሎ ቅድምሲ ካብ ባይቶ ገለ ሰለስተ ገለ ዝኾኑ ሰባት ካብ ወፃኢ ባይቶ ከዓ ክልተ ዝኾኑ ኣሰናዳኢ ሽማግለ ጌርናስ ነዳልዎ እዩ ነይሩ እቲ ሓሳብ ማለት እዩ ኣብዚ ስምምዕ ስለ ዘይተረኽበ እዩ ወኪልና እውን ሰባት ክንሰድድ ኣይንኽእልን ኢና ውሽጥና ፀገም ኣለና ስለ ዝተባህለ እዩ ነፍሲ ወከፍ ውድብ ክሳተፍ ዝደሊ ይሳተፍ ትብል ተሓቲቱ ኣብዚ ደረጃ ዝወደቐ ማለት እዩ ስለዚ ዝጋራጮ ነገር የብሉን ኣብ ርእሲ እዚ ከዓ መድረኽ እውን ኢሎም ንሕና ከምዚ ናይ ፖለቲካ ውድባት ጀሚርናዮ ዘለና ነቶም ሲቪላውያን ማሕበራት እውን ኣኪብና ተሓቢሮም ዝሰርሕሉ ባይታታት ንምንፃፍ ክንሰርሕ ኢና ንሕና ከም መሳለጥቲ ኢና ንሰርሕ ከም ድልድል ኮይንና ኢና ነራኽብ እንተዘይኮይኑ ካልእ ውድብ መስሪትና ተወሳኺ ቁፅሪ ክንከውን ኣብቲ ዘሎ ውድባት ኣይንደልን ኢና እዚ ነይሩ እቲ መግለፂታት ናይ መድረኽ ማለት እዩ ስለዚ ዘጋጮ ነገር የብሉን
ብዛዕባ እቲ መወዳእታ ዘለዓልክዮ ሃገራዊ ግንባር ክህሉ ተኣምን ዶ ኣይተኣምንን ዶ ወዘተ ወዘተ ከምዚ ዘለዎ ሕጂ ሃገራዊ ግንባር ክህሉ ኣይኣምነሉን ኣነ ማለት እዩ እቲ ፖለቲካዊ ውድባት ናቱ ጽላላት ይህልዎ እቲ ሲቪላዊ ማሕበራት ከምኡ ድሓር ተዋሃሂድና ክንሰርሕ ንኽእል ኣብ ውሽጢ ሓደ ዓብዪ ስርርዕ ግን ካልእ ከምኡ ዝኣመሰለ ካልእ ጽላል ምግባር ከምዚ ነዝሓለፍናዮ ተመክሮ ምድጋም እንተዘይኮይኑ ካልእ ትርጉም ኣይህልዎን እዩ ማለት እዩ ስለዚ ብከምኡ እንተሓዝናዮ ዝሓሸ ኮይኑ ይስምዓኒ ቴንኪ ወዲእ ኣለኹ ማለት እዩ